መንፈስ ቅዱስ ይምላእኹም። ሰላም ኣሕዋት፣ ኣርእስና ሃገርና ቃል ኣምላኽ ንካፈሎ መንፈስ ቅዱስ ይምላእኹም ዝብል እዩ። መንፈስ ቅዱስ ካብ ዘፍጥረት ክሳብ ራእይ ዮሃንስ ኣሎ። መንፈስ ቅዱስ ሕያው እዩ። መንፈስ ቅዱስ ኣምላኽ እዩ። መንፈስ ቅዱስ ፈጣሪ እዩ። መንፈስ ቅዱስ ከም ኣቦን ከም ወድን ኣምላኽ እዩ። ንሕና ናይ ኣቦን ናይ ወድን ናይ መንፈስ ቅዱስ ኣምላኽነት ንኣምን ወንጌል ኣመንቲ ኢና። እግዚአብሔር ሓደ እዩ፣ ግና ብሰለስተ ኣካላት ዝነብር እዩ። ንሕና ሓደ ኣምላኽ እምበር ሰለስተ ኣማልክቲ የብልናን። ስለዚ እቲ ሓደ ኣምላኽ ግን ብሽም ኣቦን ወድን መንፈስ ቅዱስን ዝፅዋዕ እዩ። ኣቦ ተባሂሉ ዝፅዋዕ ኣካል ኣሎ፣ ወዲ ተባሂሉ ዝፅዋዕ ኣካል ኣሎ፣ መንፈስ ቅዱስ ተባሂሉ ዝፅዋዕ ኣካል ኣሎ፣ ግን ሓደ ኣምላኽ እዩ። ስለዚ እቲ ሳልሳይ ኣካል ናይ መለኮት ዝኾነ መንፈስ ቅዱስ ብዛዕባኡ ለማዓንቲ ክንመሃር ኢና። ክብሪ ንኣምላኽ ይኹን። ኣርእስና ደጊመ ክነግረኩም መንፈስ ቅዱስ ይምላእኹም። መዓዝ መዓዝ ይምላእና? ኩል ግዜ ግብረ ሃዋርያት ቃል ኣምላኽ ሒዝና ተወኪስና ካብ ምዕራፍ 1 ክሳብ ምዕራፍ 7 ዘለዉ ወሰንቲ ዝኾኑ ሓሳባት ክንከፋፈል ኢና። ከም ትፈልጥዎ ግብረ ሃዋርያት ድሕሪ ጎይታና ኢየሱስ ክርስቶስ ምስ ዓረገ ዘሎ ቀጻሊ ታሪኽ እዩ። ናይ ቤተክርስትያን ታሪኽ እዩ። ሃዋርያት ብመንፈስ ቅዱስ ተንሲኦም ዝዓየዎ ዝሰርሕዎ ስራሕ እዩ፣ ኣገልግሎት እዩ። ስለዚ ግብረ ሃዋርያት እንድሕር ክነፅንዕ ኮይና ኣብ ክልተ መቂልና ክነፅንዖ ንኽእል ኢና። ቀዳማይ ካብ ምዕራፍ 1 ክሳብ ምዕራፍ 12 ክኸውን ከሎ እቲ ካልኣይ ክፋል ድማ ካብ ምዕራፍ 13 ክሳብ ምዕራፍ 28 እዩ ማለት እዩ። ካብ ምዕራፍ 1 ክሳብ ምዕራፍ 12 ዘሎ ብዋናነት ናይ ኢየሩሳሌም፣ ናይ ይሁዳ፣ ናይ ሰማርያ ታሪክ ዝሓዘ እዩ። እዚ ናይ 15 ዓመት ታሪክ እዩ። ቀፂሉ ድማ ካብ 13 ምዕራፍ ክሳብ 28 ዘሎ ድማ ካብ ኣንጾኪያ ናይ ኣህዛብ ክርስቲያን ጀሚሩ ክሳብ መወዳእታ ዘሎ ክሳብ ዓዲ ሮም ዘሎ ናይ 15 ዓመት ታሪክ እዩ። ስለዚ ቤተ ክርስቲያን ናይ ኣይሁድ ክርስቲያናት ናይ ኣህዛብ ክርስቲያናትን ናይ ክልቲኦም ህዝቢ ኣህዛብን ዝኾኑ ብክርስቶስ ድማ ክርስቲያናት ዝኾኑላ ወይም ቤተክርስትያን ዝኾኑላ ዓብይ ታሪክ እዩ። ክብሪ ንኣምላኽ ይኹን። ስለዚ ኣብ ኣይሁድ ክርስቲያን ዝሰርሐ መንፈስ ቅዱስ ኣብ ኣህዛብ ክርስቲያን ድማ ሰሪሑ እዩ ማለት እዩ። ርእስና እንታይ እዩ? መንፈስ ቅዱስ ይምላእኹም። መንፈስ ቅዱስ ክመልአና ፍቃድ ኣምላኽ እዩ። ምጥማቕ ብመንፈስ ቅዱስ ምጥማቕ ሓደ ግዜ ክኸውን ከሎ ብመንፈስ ቅዱስ ምምላእ ግን ናይ ኩሉ ግዜ እዩ። ምቁራፅ የለን። ክሳብ ኣብዚ ዓለም እዚ ብስጋ ክሳብ ዝሃለና ዕድመና እናወሰኽና ሸምገልና ዋላ እንትኸድና መንፈስ ቅዱስ ኩሉ ግዜ ክመልአና ፍቃዱ እዩ። መንፈስ ቅዱስ ኩሉ ግዜ ድሕሪ ንምምላእ ሂወትና ድሕሪ ዘይንወፉ ኮይና ኣሕዋት ካብ ናይ መንፈስ ቅዱስ ምልኣት እናጎደልና ኢና ንኸይድ። ስለዚ ብዋናነት ሎማዓንቲ ክንመሃሮ ዝደልዮ ኣርእስና መንፈስ ቅዱስ ይምላኣና። ብመንፈስ ኣምላኽ ብመንፈስ ቅዱስ ዝተመልአ ሂወት ይብዛሓልና። ምምላእ እንታይ እዩ? ሓደ ነገር እንድሕሪ ተመሊኡ ካልእ ነገር ክምላእ ይኽእልን እዩ። ስለዚ ናይ እግዚአብሔር ሓሳብ እንታይ እዩ ትልኩምኒ? ብመንፈስ ቅዱስ ዝተመልአ
ህይወት ክርስቲያናዊ ህይወት እዩ ቤተ ክርስቲያን በመንፈስ ቅዱስ ዝተመልአ ህይወት እዩ ዘድልያ ማለት እዩ ቤተ ክርስቲያን ብዘይ መንፈስ ቅዱስ ምልአት ድኻም እዩ ዝበዝሕ ስጋውነት እዩ ዝበዝሕ እዚ ግልጽ እዩ አገልጋሊ በመንፈስ ቅዱስ ምልአት እንድሕር ዘየገልግል ኮይኑ ዘምርቲ በመንፈስ ቅዱስ ምልአት ዘየገልግሉ እንድሕር ኮይኖም መራሕቲ በመንፈስ ቅዱስ ምልአት እንድሕር ዘይመርሑ ኮይኖም ኣብ ቤተ ክርስቲያን ዘሎ ጸሎት በመንፈስ ቅዱስ ምልአት እንድሕር ዘይጽለ ኮይኑ ሓይሊ የለን ምልአት ናይ መንፈስ ቅዱስ ምልአት ሓይሊ ክህልወና ብርቱዓት ክንከውን እዩ ዝገብረና ማለት እዩ ኣሕዋት ሰብ ብሓይሉ ኣይብርትዕን እዩ ኣብ ትንቢት ዘካርያስ ዝተዛረቦ ቃል ኣሎ ንዘሩባቤል ዝመጽኦ ቃል እዚ እዩ ብሓይልን ብብርትዕን ኣይኮነን ብመንፈሰይ እምበር ይብል ጎይታ ሰራዊት ይብል ብመንፈስ ቅዱስ እዩ ብርትዕ ዘሎ ሓይሊ ዘሎ እምበር ሰብ ብሓይሉ ኣይብርትዕን ስለዚ ክንገብሮ ክንሪኦ ዘለና እንታይ እዩ ትልክብል ኢሎም መዓልቲ በመንፈስ ቅዱስ ክንምላእ ክንመሃር ኢና ክንጽሊ ኢና ኢየሱስ ጎይታ እዩ ኣሕዋት ኣብ ብዘለኹሞ መንፈስ ቅዱስ ኣሎ መንፈስ ቅዱስ ምሳኹም ክነብር ንዘለዓለም መጽኡ እዩ ኣብ ውሽጥኹም ኣሎ እዚ ውሽጥኹም ዘሎ መንፈስ ቅዱስ ካብ እግዚአብሔር ኣቦ ብወዱ ኢየሱስ ክርስቶስ ብምቕባል ናባኹም ዝፈሰሰ ዝኣትየ መንፈስ ቅዱስ ውሉዳት ስለ ዝኾንኩም እዩ ውሉድ ስለ ዝኾንኩም ድማ መንፈስ ቅዱስ ኣባ ኣባ ኢልኩም ትጽውዕሉ ናይ ወዱ መንፈስ ናብ ልብኹም ተላኢኹ እዩ ኢየሱስ ጎይታ እዩ ስለዚ መንፈስ ቅዱስ ሎማዓንቲ ህይወትና ከመልኦ ይድል ኣሎ ብመንፈስ ቅዱስ ዝተመልአ ህይወት ድማ ህይወትና ናበርትዕና ወስኸ እዩ ዝኸይድ ማለት እዩ ኢየሱስ ጎይታ እዩ ስለዚ እስኪ ቃል ኣምላክ ከንብብ ግብረ ሐዋርያት ምዕራፍ 1 ዮሐንስ ምጥማቕ ናብ ሩባ ዮርዳኖስ ወሪድካ ኢኻ ትጥማቕ ናብ ማይ ኢኻ ተኣቱ ናብ ማይ ክትኣቱ ከለኻ ሙሉእ በሙሉእ ናብቲ ማይ ውሽጢ ህልውና ተኣቱ ማለት እዩ ናይ መጥምቁ ዮሐንስ ኣገልግሎት ክብረና ኣምላኽ ይኹን ኣብ ማይ ውሽጢ ኮይኑ እዩ ዮሐንስ መጥምቅ ዘጥምቕ ነይሩ ካብ ማይ እንድሕር ወፂኡ ናይ መጥምቁ ዮሐንስ ኣገልግሎት ካልእ ዝኸውን ስለዚ ኣብ ማይ ውሽጢ እዩ ሰባት ናብኡ እናመፅኦም ናብቲ ማይ እንታይ ዝኣትዉ ነይሮም ዝጥመቑ ነይሮም ብሓፂሩ ናይ መጥምቁ ዮሐንስ ፑልፒት ወይ መድረኽ ማይ እዩ ነይሩ ናብ ማይ ኢኻ ተኣቱ ብማይ ዘጥምቐካ ነይሩ ከምኡ ዝብል ናይ መጥምቁ ዮሐንስ ኣገልግሎት ቀፂሉ ግን እንታይ ዝብል ድሕሪ ቁረብ መዓልቲ ብመንፈስ ቅዱስ ክጥመቑ ኢኹም ድማ ብመንፈስ ቅዱስ ምጥማቕ ኣሎ ሕጂ ናም ጎይታ ኢየሱስ ክርስቶስ እንታይ ዝብለና ዘሎ ናይ ኣቦ ተስፋ ዝኾነ መንፈስ ተጸበዩ ንሃዋርያት እዚ እዩ ዝብሎም ዘሎ ክጽበዩ ከለዉ ኣብ ማይ ኣይኮነን ተጸበዮሞ ኣብቲ ኣፈሩም እዩ ኣብቲ ላዕለዋይ ደብሪ ገዛ እዩ ማለት እዩ ስለዚ ሓቢሮም ብሓደ ልቢ ኮይኖም እናጸለዩ ኣብ ዝነበሩ እዋን ምዕራፍ 2 ከምዚ ይብለና ኣብ መበል 50 መዓልቲ ድማ ኩላቶም ሓቢሮም ብሓንሳእ ነበሩ እናጸለዩ ብሓደ ልቢ ብሓንሳእ ነበሩ ይጸባበዩ ነይሮም ድሕሪ ቁሩብ መዓልቲ ተባሂሎም እዮም ተጸበዩ ተባሂሎም እዮም ስለዚ ብሓደ ልቢ ኮይኖም ይጽበዩ ነይሮም ንመን እዮም ዝጽበዩ ነይሮም ትልኩምኒ ንመንፈስ ቅዱስ ቁጥሪ 2 ከምዚ ይብለና ምዕራፍ 2 ቁጥሪ 2 ብድንገት ከዓ ከም ብርቱዕ ሃበበላ ነፋስ ካብ ሰማይ ድሃይ መጸ ድንገት ንታ ኣብኣ ተቐሚጦምዋ ዘለዉ ቤት እውን ንብዘላ መልኣ ኣስዕሉ መንፈስ ቅዱስ ይምላእኹም እዩ ተርእስና መልኣ እቲ ገዛ ብመንፈስ ቅዱስ ተመልአ ናይ መንፈስ ቅዱስ ህልውና መሊእዎ ሃሌሉያ ቀፂሉ ቁጥሪ 3 ከምዚ ይብል እተመቃቐለ ልሳን ሓዊ ዝመስል ድማ ተረኣዮም ምስ ተረኣዮም እንታይ ኮይኖም እቲ ዝተረኣዮም ዝተመቃቐለ ልሳን ሓዊ ዝመስል ድማ ምስ ተረኣዮም ኣብ ልዕሊ ነፍሲ ወከፎም ብዘይ ኣፈላላይ
كأتقمته أمين أم نفس وكفهم يو تقمتو مستقمت قصيل قدر 4 تايبنا كلهم دما استبلو كلهم دما أبزي وانا ميجر زبالي يلن كلهم دما بزي أفلالاي منفس قدس ملأهم حوات منفس قدس يملأهم منفس قدس ناي كل جزي ملأت نخلون أيزدلي كبرن أملاك يكون سلازي كنسع له زقبنا نقر انت ايتلنا منفس قدس نخلهم ملأهم كلهم دمان منفس قدس ملأهم منفس قدس كزاربو كأمز هابو مون بخالق وانقاتا كزاربو جملو أبزي حدا نقر كنسع لنا منفس قدس لسان يكونن لسان ወይ ቋንቋታት ካል ቋንቋ ዝብለና ዘሎ ካብ መንፈስ ቅዱስ ምቕባል ዝመጽእ ውህብ ጦመር ልሳን ወይ ቋንቋ መንፈስ ቅዱስ ኣይኮነን መንፈስ ቅዱስ መለኮት እዩ መንፈስ ቅዱስ ልሳን ኣይኮነን መንፈስ ቅዱስ እንድሕር መሊኡኩም ግን እንታይ ኢኹም ትኾኑ ተልኩምኒ ብኻልእ ቋንቋ ንኽትዛረቡ ዓቕሚ ይበኩም ተዛረብቲ ትኾኑ ማለት እዩ ሓደ እሱ እዩ ስለዚህ ቅድሚ ልሳን ግን ዘድልየና እንታይ ይትልኩምኒ በመንፈስ ቅዱስ መምላእ እዩ በመንፈስ ቅዱስ መምላእ ከምዚ ኢልኩም ጻሓፉ መንፈስ ቅዱስ ይምላእኹም ኢየሱስ ጎይታ እዩ ምልኣት ኩሉ ግዜ እዩ ሕዋት ኣብ ህይወትና ከም ቀጻሊ ከም ላይፍ ስታይል ከም ሩት ላይፍ ጌርና ንለማመዶ ዘለና ሓደ ነገር ክነግረኩም موبايل نخل جزء شارج نقبره نملأ باتري ندحر زي ملئة أيسرحن كدلاي واقع بخبر واقع تجزأ باتري ندحر شارج تزيجيرو موبايلنا يسرحن شارج قبره خمل أكخلا له موبايلنا كيما أنا زحلفنا يا معلتي معزيو كله مكيننا بإلكتريك تسرح كتكون تخيل بنادر كتسرح تخيل كيتملأت مكينة تنقساسن ወይ በኤሌክትሪክ ቻርጅ ክትግበር ኣለዋ ወይ ድማ ብነዳዲ ክትምላእ ክትክል ኣለዋ ነ እዚ ካብ ኮነ ናብ መንፈሳዊ ህይወትና ክንመጽእ ከለና ድማ ሕዋተይ ናይ መንፈስ ቅዱስ ምልኣት ናይ ኩል ግዜ ናይ መንፈስ ቅዱስ ጥምቀት ሓደ ግዜ ክኾን ከሎ ናይ መንፈስ ቅዱስ ምልኣት ግን ናይ ኩል ግዜ እዩ ናይ ኩል ግዜ እዩ ስለዚህ ከመይ እዚ ክትብል ክኢልካ እንተልኩምኒ መንፈስ ቅዱስ ሓደ ግዜ ጥራሕ ዘይኮነ መሊእዎም ሓደ ግዜ ጥራሕ ኣጥቢዎም ሓደ ግዜ ምስ ተጠመቁ ግን ኩል ግዜ እዮም እናተመሉ ዝኸዱ ቀፂሉ ዘሎ ናይ መጽሓፍ ቅዱስ ሓሳብ ከድርኢ ንኽእል ክልተ 4 ምስራእና 48 ግብረ ሐዋርያት 48 እስክኒ ንራዮ እንታይ ዝብለና እቲ ኣብቲ ኣፍደገ ቤተ መቅደስ ዝልምን ዝነበረ ወዲ 40 ዓመት ሰብኣይ ምስ ሓወ ብጎይታ ኢየሱስ ክርስቶስ ምስ ሓወ ምትንሳእ ምስከነሉ ሙሉእ ዝኾነ ጥዕና ምስ ረኸበ ኣው ጴጥሮስ بتوم كهاناتن حلقوتن كحتت كله كزارب كله استزاربو حسب كم بقولكم معرف 4 قطر شمونت كم زيبل معرف 4 قطر شمونت مسحاتتو شعب بطرس منفس قدس ملؤ اما بلوم اتم خونت حزب عبيتن لومي نحنا نحدا حموم سبعي بزخونه صبغ قبري نسون بزحاولو كاب نمرمر بسم اتي نسخاتكم زسقلكم مو املاك كموتات زتن يسوع كريستوس نازرتاوي بو ازي كاب اب قدمكم طعيو دو الو خمزلو اب كلاتكمن اب كل حزب اسرائيل يفلت الزرب زلو منفس قدس مسملوي حوات قلام لخ نزارب منفس قدس كملنا كله بأمرنا زملا زي كونس بمنفس قدس
ክንምላእ ከለና ቃል ኣምላኽ ብትብዓትና ንዛረቦ ሕዋት መንፈስ ቅዱስ ይምላእኹም መንፈስ ቅዱስ ክመልአኩም ከሎ ቀፂሉ ቃል ኣምላኽ ምዝራብ ትጀምሩ ማለት እዩ መልእኽቲ ኣለኩም ትብዓት ኣለኩም ኣብ ቅድሚ ዓበይቲ ትብዓት ሃሊኩም ኣብ ቅድሚ ምሁራት ትብዓት ሃሊኩም ክትመሃርዎ ክትዛረቡ ትኽእሉሉ ዓቕምኩም መንፈስ ቅዱስ ክመልአኩም ከሎ እዩ ገለታት ሰባት ኣመንቲ ዘይኮኑ ሰባት መስተ ክሰትዩ ከለዉ ሓደ ይሰትዩ ክልተ ይሰትዩ ሰለስተ ይሰትዩ ኣርባዕተ ይሰትዩ ሓሙሽተ ይሰትዩ ካብኡ ንላዕሊ እናሰተዩ ክኸዱ ከለዉ እቲ መስተ እናተመልኡ ክኸዱ ከለዉ እቶም ሰባት ከምቲ መጀመርታ ይኾኑን ወይ ክወድቅዮም ወይ መንገዶም ክስሕቱ እዮም ወይ ዘይዝረብ ክዛረቡ እዮም በቲ መስተ ምልኣት ካልእ ሰባት እዮም ዝኾኑ መንፈስ ቅዱስ ግን ጭዋ እዩ ሕዋት መንፈስ ቅዱስ ክመልአኩም ከሎ ግን መልእኽቲ ኢኹም ተምፅኡ መንፈስ ቅዱስ ክመልአኩም ከሎ ግን ሓሳብ ኣምላኽ ኢኹም ትዛረቡ ኢየሱስ ጎይታ እዩ ክብርና ኣምላኽ ኢኹም ስለዚ እንታይ ኢና ክንገብር ዘለና መንፈስ ቅዱስ ኩሉ ግዜ ንክመልአና ድልዋት ክንከውን ሃረር ክንብል ክንክእል ኣለና ኢየሱስ ጎይታ እዩ ካብ መንፈስ ቅዱስ ምልኣት ዝዓቢ ኣብዚ ምድሪ ኣብዚ ፕላኔት የለን ብኻልእ ተመሊእኹም መንፈስ ቅዱስ እንድሕር ዘይትምልኡ ኮይንኩም መንፈስ ቅዱስ ዝመልአኩም እንድሕር ዘይኮይንኩም ወይ ዘይኮይንና ህይወትና ዝተተሓዘ ትኸውን ኣሕዋት ብራዘር ሲስተር ሎማዓንቲ ሓደ ነገር ክዛረበኩም ቅዱሳን ብሩኻት ኣሕዋት መንፈስ ቅዱስ ይምላእኹም ሎማዓንቲ ካልእ ዝተመልኣኹሞ ነገር እንተሃልዩ ምቕያር ይኹን ብመንፈስ ቅዱስ ምምላእ ይኹን ኣሜን ኢየሱስ ጎይታ እዩ እስኪ ንቐፅል ካልእ ቃል ንርአ እንታይ ዝብለና ኣብ ምዕራፍ 5 ክንሳገር ከለና ግብረ ሃዋርያት ምዕራፍ 5 ካብ 3 ክሳብ 4 ዘሎ ካብ ሓደ ቁፅሪ እንታይ ሓሳብ ግልጽ ኮነና ነንብቦ እስኪ ሓናንያ ዝስሙ ሰብኣይ ምስ ሰጲራ ሰበይቱ ምድሪ ሸጠ ካብቲ ዋግኡ ከዓ ምስ ሰበይቱ ተማኺሩ መቒሉ ትረፈ ነቲ ሓደ ምቃል ድማ ኣብ ጥቓ እግሪ ሃዋርያት ኣንበሮ ጴጥሮስ ከዓ በል ሃናንያ ንመንፈስ ቅዱስ ክትሕሱ ካብ ዋጋ እቲ ምድሪ ከዓ መቒልካ ክትሓብእሲ ስለምንታይ ሰይጣን ንልብኻ መልኦ ሕዋት ወይ መንፈስ ቅዱስ እዩ ልብኻ ዝመልኦ ወይ ከዓ ሰይጣን ልብኻ ዝመልእ ከምኡ እዩ ዝብል ዘሎ ሰይጣን ልቢ ይመልእ እዩ ማለት እዩ ብሰይጣን ሓሳብ ልብኻ እንድሕር መሊኡ ምሕሳብ ትጅምር ፍርቂ ተትርፍ ፍርቂ ትህብ ስለዚ ኣብ ቅድሚ ብመንፈስ ቅዱስ ጴጥሮስ ደው ኢሉ ሃናንያ ብናይ ሰይጣን ሓሳብ ተመሊኡ ልቡ ተመሊኡ ኣብ ቅድሚ መንፈስ ቅዱስ ዘለዎ ሰብ ብመንፈስ ቅዱስ ኣብ ተመልአ ሰብ ደው ኢሉ ክሕሱ ጀሚሩ ማለት እዩ ፍርቂ ሸይጡ ፍርቂ ቅሚጡ ማለት እዩ ፍርቂ ዝተሸጠ ኣብ ገዛ ፍርቂ ድማ ናብ ሃዋርያት ሒዙ መፅኡ ማለት እዩ ስለዚ ሙሉእ ከም ዝሸጠ ገይሩ እዩ ተዛሪቡ ኖ ኣሕዋት ኣብ ህይወትና ክንገብሮ ዘለና ብናይ ሰይጣን ሓሳብ ልብና ክምላእ ዘይኮነሲ ብመንፈስ ቅዱስ ክምላእ እዩ ኣሜን ተዝክሩ እንድሕር ኮንኩም ሃዋርያት እዞም ናይ አይሁድ ሰባት ካህናት ሓለቆት መኳንንቲ ከፈራርሕዎም ከለው ከይዶም ድሕሪ መቕጥቃጥን መሰርትን መቕጥቃጥን ምስ ሰደድዎም ምስ ሰፋንዎም ድሕሪ ሕጂ ብሽም እዚ ከይትዛረቡ ኢሎም ምስ ሰደድዎም ሓደ ነቶም ዝተረፉ ኣሕዋት ክዛረቦም ከለው ሓቢሮም ምፅላይ ጀሚሮም ማለት እዩ ሓቢሮም ክፅልይ ከለው እንታይ እዩ ኮይኑ ኢልኩምኒ ከምዚ ኮይኑ ግብረ ሃዋርያት 4:31 ምስ ለመኑ ከዓ እቲ ተኣኪቦምላ ዘለው ስፍራ ተናውፅት ኩላቶም ከዓ መንፈስ ቅዱስ መሉ መንፈስ ቅዱስ ክትምላእ ከለካ ቃል ኣምላኽ እውን ብትብዓት ኢኻ ትዛረብ ማለት እዩ ቅድሚ ቃል ኣምላኽ ብትብዓት ምዝራብካ ግን ዘድሊ መንፈስ ቅዱስ ክመልአካ ኣለዎ እዚ ፕራዮሪቲ ቅድሚ ኩነታት ቅድሚ ቃል ኣምላኽ ክትምልኦ ዝግበአካ መንፈስ ኣምላኽ እዩ መንፈስ ኣምላኽ ድሕሪ ብትብዓት ውሽጥኻ ተመሊእኻ ብትብዓት ቃል ኣምላኽ ክትዛረብ ትኽእል ማለት እዩ ኣሕዋት ብዙሓት ቃል ኣምላኽ ኣለዎም ቃል ኣምላኽ ማለት መጽሓፍ ቅዱስ የንብቡ እዮም ግን ብመንፈስ ቅዱስ ዝምልኡ ግን ሒደት እዮም ብመንፈስ ቅዱስ ዝተመልኡ ቃል ኣምላኽ
بتبعاتهم زقلصوا يسوع قويتاي لذي نامنتاي نمطع تلكمني نام منفس قدس ملأت نمطع منفس قدس كل جزء يملأنا يملأهم يسوع قويتاي ስለዚህ አጉር ሐዋርያት ምዕራፍ 5 ዘሎ በመንፈስ ቅዱስ ተመልአን በሰይጣን ሐሳብ ተመልኡ ሰባት እዮም ኣብ ሓንቲ ስፍራ ደው ኢሎም ማለት እዩ ስለዚህ በመንፈስ ቅዱስ ተመልአ ሰብን በሰይጣን ሐሳብ ተመልአ ሰብን ኮይኖም ደው ክብሉ ከለው እቲ ኣፈላላይ ተፈጢሩ ማለት እዩ መንፈስ ቅዱስ ተመልአ ሰብ ክሕሶ ይተኻለን ማለት እዩ መንፈሳዊ ሰብ ኩሉ ይምርምር ስለዝብል ማለት እዩ መንፈሳዊ ሰብ ኩሉ ይምርምር ማለት በመንፈስ ቅዱስ ተመልአ ሰብ ማለት እዩ ኢየሱስ ጌታ እዩ ክብርና አምላክ ይሁን እዝና በለክ ቅጽል ከሎ ናብ ምዕራፍ 6 ቁጥር 5 ትዝክሩ ትሕር ኮይንኩም ግሪክ ተዛረብቲ ዝኾኑ አይሁድ ኣብ ኢየሩሳሌም ኣብ ዝነብሩሉ እዋን መበለታት ኣነስቶም ናይቶም ካብ ግሪክ ዝመፁ አይሁድ ማለት እዩ ዕለታዊ ዝኾነ ናይ ማኣዲ ናይ እንጀራ ማኣዲ ክልክልዎም ወይ ከዓ ክርስዕዎም ከለው እቶም ኣሕዋት ተሲኦም እዘረባ ዝዛረቡ ከለው 7 ሰባት ከም ተመረፁ ትፈልጡ ኢኹም ስለም ክዛረብ ደለይ ኮንኮን ሕጂ ብዛዕባ በመንፈስ ቅዱስ ምልኣት ግን ክንደይ ኣገዳሲ ምዃኑ ረእዩ እንጀራ ንኽቅርቡ ሲ ብእንጀራ ናይ ማኣዲ ኣገልግሎት ንኽገልግሉ ማለት እዩ እንታይ ኮይኖም ትልኩምኒ ሲ እቲ ቃል ዝብለና እዚ እዩ ምዕራፍ 6 ቁጥሪ 5 6 ፍቅዲ 5 እንታይ ዝብል እዚ ዘረባዚ ንኹሉ እቲ እዚ ባህ ኣበሎ ነቲ እምነትን መንፈስ ቅዱስን ዝመልኦ ሰብኣይ እስጢፋኖስን ይብል ቀፂሎም ዘለው በዓል ፊልጶስ ካልኦት እውን ኣለው እምነትን መንፈስ ቅዱስን ዝመልኦ ሰብኣይ እስጢፋኖስን እምነትን መንፈስ ቅዱስን ዝመልኦ አሜን እንጀራ ናይ እንጀራ አገልግሎት ናይ ማዕድ አገልግሎት ንኸገልግሉ ሲ እምነትን መንፈስ ቅዱስን ዝመልኦ ሰብ ኣድልዩ መንፈስ ቅዱስ ዝመልኦ ሰብ ኣድልዩ ማለት እዩ ብመንፈስ ቅዱስ መዓልታዊ ብፅፅብሑ ዝምላእ ሰብ ንኣገልግሎት ኣብ ቀፂሉ ዘሎ ኣብ ቅድሚኡ ዘሎ ናይ ማዕድ አገልግሎት ንኸገልግሉ ሲ እምነትን መንፈስ ቅዱስን ዝመልኦ ሰብ ኣድልዩ ማለት እዩ ኢየሱስ ጎይታ እዩ ይኸማሎ ሕጂ ቤተክርስቲያን ከመይ ኣላ ብልምዲ ዲያ ዝበዝሕ ሰብ ዘገልግል ዘሎ ወይስ ብልምዲ ድዩ ዝመላለስ ዘሎ ናብቲ ማሕበር ወይስ ብመንፈስ ኣምላኽ ዝተመልአ ኣዋት ናብ ማሕበር ምስ መፀና ኣይኮንናን እኮ ክኸውን ዘለዎ ኣብ ቤትና ኣብ ውዕሎና ኣብ ስራሕና ኣብ መንገድና ኣብ ጉዕዞና ብመንፈስ ቅዱስ እናተመልአና እንሕልፎ ህይወት እዩ ህይወት ማለት ኢየሱስ ጎይታ እዩ እቲ ካልእ ናብ ማሕበር ክንዕወስ ከለና ኩላትና በመንፈስ ቅዱስ ዝተመለ ህይወት ስለ ዘለና ኣብ ማእኸልና ዝግበር መዝሙር ድዩ ትምህርቲ ድዩ ፈውሲ ድዩ ኣገልግሎት ድዩ ኩሉ መዝሙራት ድዩ ካብ መንፈስ ቅዱስ ምልኣት ዝተበልዐ ህይወት ኣብ ማእኸልና ብዙሕ መንፈስ ቅዱስ ንኽሰርሕ ኣይክልከልን ማለት እዩ ኢየሱስ ጎይታ እዩ ከም ዝበሉ መንፈስ ቅዱስ ዝመልአ ህይወት እናሓየለ ዝኸይድ መንፈሳውነት ዝበዝሕ ክብርን ኣምላኽ ይኹን ቀፂልና ምዕራፍ 7 ኣብ ምዕራፍ 7 ዘሎ ዝውድእ ተሓሳብ ነዊሕ ስለ ዝኾነ ምዕራፍ 7 ብዛዕባ እስጢፋኖስ እንታይ ዝብለና ቁጥሪ 8 ሶሪ ምዕራፍ 6 ቁጥሪ 8 ዘሎ ብዛዕባ እስጢፋኖስ ከምዚ ይብለና እስጢፋኖስ ድማ ጸጋን ሓይልን መሊእዎ ነበረ እሞ ኣብ ማእኸል እቲ ህዝቢ ዓበይቲ ትእምርትን ተኣምራትን ይገብር ነበረ እንታይ ይብለና ጸጋን ናይ መንፈስ ቅዱስ ጸጋን ናይ መንፈስ ቅዱስ ሓይልን መሊእዎ እዩ ድንቅን ተኣምራትን ዝገብር ነይሩ ኣሕዋት ኣብ ኣገልግሎትና ድንቅን ተኣምራትን ክኸውን እንድሕር ንደሊ ኮይና ናይ መንፈስ ቅዱስ ጸጋን ናይ መንፈስ ቅዱስ ሓይልን ክመልአና ኩሉ ግዜ ፍቃደኛታት ክንከውን ክንገል ኣለና ንኣገልግሎትና ናይ መንፈስ ቅዱስ ጸጋን ናይ መንፈስ ቅዱስ ሓይልን ክመልአና ዘሎ ቀፂሉ ድንቅን ተኣምራትን ክኸውን ናትና ፃዕሪ ይኮነን ናይቲ ዝተመልአና እዩ ኣሜን ናይቲ ዝተመልአኹሞ እዩ ውፅኢት ድንቅን ትእምርትን ተኣምራትን ወይ ድንቅን ተኣምራትን ዝኸውን ክብርን ኣምላኽ ይኹን ስለዚ ንስጢፋኖስ ክከራኸሩ ዝመፁ ናይ መፅሓፍ ፍልጠት ዘለዎም ሰባት ببزو عينات فلتات زلوهم ناي قال أملاخ ناي بولي كيدان صحفات فلتات زلوهم سبات متى مستيفانس ككارا خور خلو
እሱ ዛረበሉ ዝነበረ መንፈስ ሰምዕኹምኒ ክማጎትዎ ከለዉ ኣይተኻእሎምን ዓቕሙ ሲኖም ንምንታይ ተልኩምኒ ንሱ ብመንፈስ ቅዱስ ዓቕሚ ብመንፈስ ቅዱስ ሓይሊ ምልኣት እዩ ዝዛረብ እቲ ኣቶም ግን ብናይ መጽሓፍ ፍልጠት ምልኣት እዮም ዝዛረቡ ስለዚ እንታይ ይፈላላይ ዘለዎ ተልኩምኒ መጽሓፍ ቅዱስ ኣድላይ ድዩ እወ ግን መጽሐፍ ቅዱስ እቲ ቃል አምላኽ ዝኾነ ማለት እዩ ብመንፈስ ቅዱስ ምልኣት ኢና ስግማጎትና ክመጽእ ከለዉ እቲ ንዛረበሉ መንፈስ ክረትዑና ኣይኽእሉን ማለት እዩ ንሕና ኢና ረታዕቲ ንኸውን ክከራኸሩና ክትስኡ ከለዉ ክማጎቱና ከለዉ ንሶም ኣይከኣሎምን እዩ ንምንታይ ተልኩም ንመንፈስ ኣምላኽ ሓይሊ ኣምላኽ ስለ ዝተመልኣና ማለት እዩ መንፈስ ቅዱስ ይምላእኹም ኣሕዋት ብሩኻት ናይ መንፈስ ቅዱስ ምልኣት ናይ ኩል ግዜ ህይወትና ክኸውን ክኽእል ኣለዎ መዓዝ ተልኩምኒ ኣብ የትም ቦታ ኣብ የትም ግዜ መንፈስ ቅዱስ ኣብ ባቡር ኪዱ ኣብ ፕሌን ኪዱ ኣብ መኪና ኪዱ ባዕልኹም ብእግሪ ጉዕዞ ኪዱ ኣብ ገዛ ሃልዩ ኣብ ድላይኩም መንፈስ ቅዱስ ክመልአኩም ኩል ግዜ ይደሊ ማለት እዩ ኣቬለብል እዩ ኣሕዋት ናይ መንፈስ ቅዱስ ምልኣት ኣቬለብል እዩ የሱስ ጎይታ እዩ ስለዚ ቀፂሉ ዘሎ ናይ እስጢፋኖስ ህይወት እንታይ እዩ ዝብለና ምዕራፍ 7 ቁጥሪ 51 እዩ ምዕራፍ 7 ቁጥሪ 51 እቲ ዝነውሐ ናይ ግብረ ሐዋርያት ነዊሕ ምዕራፍ 7 እዩ እስጢፋኖስ ተዛረቦ ማለት እዩ እስጢፋኖስ ክንደይ ዝኣክል ቃል ምልኣት ከም ዝነበሮ መንፈስ ምልኣትን ከም ዝነበሮ ኣስተብሉ የሱስ ጎይታ እዩ ስለዚ እንታይ ዝብለና ዘሎ ግብረ ሐዋርያት ምዕራፍ 7 ቁጥሪ 51 ኣቱም ልብኹምን ኣእዛንኩምን ዘይተገዝረ ተረርቲ ክሳድ ንስኻትኩም ኩል ግዜ ንመንፈስ ቅዱስ ትጻረርዎ ኣለኹም ከምቲ ኣቦታትኩም ዝገበርዎ ንስኻትኩም ድማ ከምኡ ትገብሩ ኣለኹም ካብ ነቢያት ኣቦታትኩም ዘይሰገግዎ መን እዩ ነቢያት ብመንፈስ ቅዱስ እዮም ዝዛረቡ ነይሮም ንሱ ይዛረብ ዘሎ ንመንፈስ ቅዱስ ትጻረሩ መዓዝ ኩል ግዜ ኣቦታቶም ንነቢያት እንታይ ገብሩ ነይሮም ይሰግዎም ነይሮም ነቶም ብመንፈስ ቅዱስ ተመሊኦም ዝዛረቡ ዝነበሩ ነቢያት ነቢይነት እንታይ ተልኩም ብሓፂር ቃል ብመንፈስ ቅዱስ ተመሊኦም ዝዛረቡ እዩ ክብርና ኣምላኽ ይኹን ነቶም ብዛዕባ ምምፃእ እቲ ጻድቕ ኣቐዲሞም ዘበሰሩ ድማ ቀተልዎም ሕጂ እውን ንስኻትኩም ኣሓሊፍኩም ወሃብትን ቀተልትን ኮንኩም ንስኻትኩም ነቲ ሕጊ ብኢድ መላእኽቲ ተቐቢልኩምዎስ ኣይሓለኹምዎን ስምዑኒ ኣብ ዘመንና ንመንፈስ ቅዱስ ተጻረርቲ ክንከውን ኣይተፀዋዕናን መንፈስ ቅዱስ ድሕሪ ጎይታ ኢየሱስ ክርስቶስ ናብ ሰማይ ምዕራግ ንሱ ክሳብ ዝመፅእ መንፈስ ቅዱስ ምስ ቤተክርስትያን ኣሎ ቤተክርስትያን ዓና ዝገድፎ ግዜ የለን ሕጂ ግን ናይ መንፈስ ቅዱስ ግዜ እዩ ቤተክርስትያን ምስ መንፈስ ቅዱስ ኮይና ኣትሰዓይ ዘላ ትሰርሕ ዘላ ቤተክርስትያን ብዘይ መንፈስ ቅዱስ ምንም ኣይኮነትን ዓቕማ መንፈስ ቅዱስ ኣብ መንፈስ ቅዱስ ትውክል ትክበዝሕ ክኽእል ኣለዎ ኢየሱስ ጎይታ እዩ እወ መጽሐፍ ቅዱስ የድልየና እዩ መጽሐፍ ቅዱስ ግን ብመንፈስ ቅዱስ ኢና ነንብቦ ብመንፈስ ቅዱስ ኢና ነገልግሎ ኣሕዋት ብመንፈስ ቅዱስ ኢና ነንብቦ ብመንፈስ ቅዱስ ኢና ነጽንዖ ብመንፈስ ቅዱስ ኢና ነገልግሎ ብመንፈስ ቅዱስ ኢና ነሰላስሎ እዚ ካብ መንፈስ ቅዱስ ወፃኢ መጽሐፍ ቅዱስ ብዙሓት ስምዑኒ ተኻለ ሃይማኖት ሒዞም ቴዎሎጂ ዝመሃርለው መንፈስ ቅዱስ ግን የብሎምን ዲግሪ ክህልዎም ይኽእል ኣሕዋት ካልእ ሃይማኖት እየ ዝብለኩም ዘለኹ ክርስትና ኣመንቲ ዘይኮኑሲ ካልእ እምነት ዘለዎም ሰባት ቴዎሎጂ ክመሃር ይኽእሉ እዮም ውሕስና የብሉን እሱ ውሕስናና ቃል ኣምላኽ ብመንፈስ ቅዱስ ክነጽንዖ ክነንብቦ ክነጽንዖን ክነገልግሎን ከለና እዩ ኣሜን ክብረን ኣምላኽ ይኹን ኣሕዋት ደግሜ ይብለኩም ኣለኹ መንፈስ ቅዱስ ይምላእኹም ኣሜን ናይ መወዳእታ እዞም ሰባት እዚኣቶም እዚ ክዛረቦም ከሎ እንታይ እዮም ኮይኖም ትልኩምኒ እዚ ምስ ሰምዑ ልቦም ነደደ 754 ኣስናኖም ከዓ ሃርቀሙሉ ንሱ ግና ኣስተብሉ ንሱ ግና መንፈስ ቅዱስ መልኦ እንታይ መልኦ ኩራ መልኦ ቁጣዕ መልኦ በፍጹም መንፈስ ቅዱስ መልኦ ናብ ሰማያን ቃዕርሩ ከዓ ክብሪ ኣምላኽን
ኢየሱስ ድማ ኣብ የማን ኣምላኽ ደው ኢሉ ርአዮ እሞ እነሆ ሰማይ ተኸፊቱ ወዲ ሰብ ድማ ኣብ የማን ኣምላኽ ደው ኢሉ እርሎ በለ ሽዑ ከዓ ዓው ኢሉ ጨዲሩ ኣዛኖም ደፊኖም ድማ ሓቢሮም ብሓንሳ ወረርዎ ካብ ዝገርመኩም እስጢፋኖስ መንፈስ ቅዱስ ምስ መልኦ ጎይታ ኢየሱስ ክርስቶስ ኣብ የማን ኣቦ ደው ይርዎ ክብርና ኣምላኽ ይሁን ኣሕዋት መንፈስ ቅዱስ ይምላእኹም መንፈስ ቅዱስ ይምላኣና ሕጂ ንጸልይ ናይ መንፈስ ቅዱስ ምልኣት ክኾን ኣብ ብዘለኹሞ ናይ መንፈስ ቅዱስ ምልኣት ክኾነልኩም ኣሜን ሓወይ ሓፍተይ ዘጨነቀክ ነገር ዝተመልኣኽዮ ሎማዓንቲ ብመንፈስ ቅዱስ ምልኣት ይቀር በኢየሱስ ክርስቶስ ተስፋ ዝቆረጽኩሞ ብተስፋ ምቁራጽ ዝተመልኣኹም ኣሕዋትን ኣሓትን ሎማዓንቲ ቅይር ኣለኹ ብጎይታ ብሽም ኢየሱስ ብመንፈስ ቅዱስ መምላእ ይኹነልኩም ብዝተፈላለየ ብኺሳራ ውድቀት ዝተመልአ ህይወት ዘለኩም ኣሕዋትን ኣሓትን ይጽልእ ኣለኹ ብመንፈስ ቅዱስ ምልኣት ይቀር ኣብ ሽግር ዘለኹም ኣብ ሕማም ዘለኹም ኣብ ውድቀት ዘለኹም ኣብ ተስፋ ምቁራጽ ዘለኹም ስራሕ ዝሰኣንኩም ሎማዓንቲ ከምዚ ይብላ ኣለኹ ብመንፈስ ቅዱስ ተመሉ እምበር ነገራትኩም ክሰልጠኩም እዩ ኩልዕሉ ኩሉ በረኸትኩም ብለሲንኩም ብመንፈስ ቅዱስ ምምላእ እዩ ብመንፈስ ቅዱስ ዝተመልአ ህይወት ልዕሊ ሓጢኣት የመላልሰኩም ልዕሊ ኩነታት የመላልሰኩም ነገራት እኳ እንተዘይተቐየሩ ንስኻትኩም ብመንፈስ ቅዱስ ምልኣት ዝተቐየረ ህይወት ይበዝሐልኩም ማለት እዩ ክብሪ ንኣምላኽ ይኹን መንፈስ ቅዱስ ይምላእኹም ናይ መንፈስ ቅዱስ ምልኣት ኣብ ህይወትኩም ካብ ሰዓት ጀሚሩ ኣብ ዘለኹም ቦታ ኩሉ ምምላእ ክኾነልኩም ይጽልእ ኣለኹ መንፈስ ይምላእኹም ኣሕዋት መንፈስ ይምላእኹም መንፈስ ይምላእኹም መንፈስ ቅዱስ ይምላእኹም ኣብ ዘመንኩም ሙሉእ ብናይ መንፈስ ቅዱስ ምልኣት ሰባርኸ ህይወት ክበዝሐልኩም ይሽሜት ዝጽልእ ኣለኹ ሰባት በዚ ምልክት የለሊኹም ብመንፈስ ቅዱስ ዝተመልአ ህይወት ይብዝሓልኩም ኣብ ኣገልግሎትኩም ናይ መንፈስ ቅዱስ ምልኣት ይብዝሓልኩም ኣብ ቢዝነስኩም ናይ መንፈስ ቅዱስ ምልኣት ይብዝሓልኩም ኣብ ዕዮኹም ኣብ ስራሕኩም ናይ መንፈስ ቅዱስ ምልኣት ይብዝሓልኩም ኣብ ስንቀሳቐሶ ዘበለ ኩሉ ናይ መንፈስ ቅዱስ ምልኣት ይብዝሓልኩም በመንፈስ ቅዱስ ዝተመልአ ህይወት ይብዝሓልኩም ኣሕዋት ሃሌሉያ እዚ ካብ ትግራይ ዝፍኖ ኣገልግሎት እዩ ኣነ ሓውኩም መምህር ዮናስ ይበሃል እዚ ሎማዓንቲ ከካፍለኩም ዝመጻኹ ርእስቲ መንፈስ ቅዱስ ይምላእኹም ይብል ነባርነተይ ከተማ ዓዲግራት ክኾን ከሎ ኣብዚ ሰሙን እዚ ነገልግሎት ዕዮ ናብ መቐለ መፅኤ ኣብ ዘለኽዎ ሰዓት ላይቭ ከገልግለኩም ዕድል ስለ ዝረኸብኩ እየ ዘገልግለኩም ዘለኹ ዝወድሓንኩም ኣሕዋት ከም ዝበሉ መንፈስ ቅዱስ ምልኣኒ መንፈስ ቅዱስ ይምላእኩም መንፈስ ቅዱስ ይምላእኺ መንፈስ ቅዱስ ይምላእካ መንፈስ ቅዱስ ይምላእኺ ምልኣት መንፈስ ቅዱስ ይብዝሓልካ ምልኣት መንፈስ ቅዱስ ይብዝሓልኪ ኣቦ ኣዶ ኣሕዋትን ኣሓትን መንፈስ ቅዱስ ይምላእኹም ብመንፈስ ቅዱስ ዝተመልአ ህይወት ይብዝሓልኩም ኣሕዋት ኣገልግሎተይ ኣብ ከተማ ዓዲግራት ሙሉእ ወንጌል ኣመንቲ ቤተ ክርስቲያን እዩ ብመምህርነት ጸጋ የገልግል እግዚአብሔር በብዙሕ ጸጋታት እናተጠቀመልና ይርከብ ብዙሓት ምንጋፍን ብዙሓትን ሓራም ውፅአን ብዙሓትን እግዚአብሔር በኣና ብናይ ትንቢት መንፈስ እናሓለፈ ብዙሓት የጽናና ኣሎ ኣብ ዘለናዮ እግዚአብሔር ይረድአና ኣሎ ንትግራይ ንኤርትራ ንምብራቕ ኣፍሪካ ሰናይ ነገር ክኸውን እዩ እግዚአብሔር ምሳና እዩ ኣብ ምድርና ዓብይ ናይ መንፈስ ቅዱስ ምንቅስቃስ ክኾን እዩ ምድርና በመንፈስ ቅዱስ ትመላእ ትግራይ በመንፈስ ቅዱስ ትመላእ ኤርትራ በመንፈስ ቅዱስ ትመላእ ምብራቕ ኣፍሪካ በመንፈስ ቅዱስ ትመላእ ኣብ ኢትዮጵያ ዘለዉ ወገናትን ኣሕዋት ኣብ ኩሉ ዓለማት ዘለኹም ትግርኛ ተዛረብቲ ተጋሩን ኤርትራውያንን ኩላትኩም በመንፈስ ቅዱስ ዝተመልአ ህይወት ይብዝሓልኩም ኣብ ኣውስትራልያ ዘለኹም ኣብ ኣውሮጳ ዘለኹም ኣብ ካናዳ ዘለኹም ኣብ ኣፍሪካ ዘለኹም ኣብ ዩጋንዳ ዘለኹም ኣብ ካልኦት ኣብ ደቡብ ኣፍሪካ ዘለኹም ኣብ ኣዲስ አበባ ዘለኹም ኣብ ትግራይ ዘለኹም ኣብ ኤርትራ ዘለኹም ኣሕዋት ኣብ ዝተፈላለየ ናይ ኤርትራ ከተማታትን ገጠራትን ዘለኹም ኣሕዋት ኩሉ ዝዕድል እዚ ዝረኸብኩም ብጎይታ ብሽም ኢየሱስ ክርስቶስ መንፈስ ቅዱስ ይምላእኹም መንፈስ ቅዱስ ይምላእኹም ዝሓመመ ኣካል ብጎይታ ብሽም ኢየሱስ ብመንፈስ ቅዱስ ናይ ፍውስ ሓይሊ ሕጂ ብስምራት ቁስሊ ምሕዋይ ይኹነልኩም ዝጠፍአኩም ነገር ይረኸብ ብሽም ኢየሱስ ክርስቶስ
سأنكم ونقر يملسلكم بالشم يسوع كريستوس ناكي سارا زمن أبقع ودك أتابقع سراح سأنكم سراح رخبوا زي ولدكم بالشم يسوع كريستوس قل عقد حقفوا بالشم يسوع سقل له እግዚአብሔር አምላክ አብርሃምን ሳራን ዘከረ ዘካርያስ ዘከረ ኤልሳቤጥ ዘከረ ሐና ዘከረ እግዚአብሔር ማህፀንኪ ከፈት ቆልዓት ሓቅፊ ብሽም ኢየሱስ ክርስቶስ ብተአምራት ተመለሲ ስራሕ ሳንከ ሓው ስራሕ ሳንከ ሓፍቲ ብጎይታ ብሽም ኢየሱስ ክርስቶስ ስራሕ ክትረኽቢ ስራሕ ዝንዓኺ ዝጠቅም ንኽብሪ ኣምላኽ ዝኸውን ስራሕ ክጓነፈካ በኢየሱስ ስም ይእዝዝ ኣለኹም እግዚአብሔር ኣቦ ናይ ፋይናንስ ሓይሊ ይለቀቀሎም ቤት ዘይብሎም ቤት ይርከቡ ንኣገልግሎት ዝዳለዩ ዘሎ ኣሓትን ኣሕዋትን ኣብ ዘለኹም ስፍራ መንፈስ ቅዱስ ይምላእኹም ዝተኣሰሩ ኣሕዋትን ኣሓትን ይፈትሑ ዝተዓፀ ነገር ይከፈት ብሽም ኢየሱስ ክብርን ኣምላኽ ይኹን ኣሕዋት ኢየሱስ ጎይታ እዩ መንፈስ ቅዱስ ይምላእኹም ኣዝየ ዝፈትወኩም መንፈስ ቅዱስ ፍቕሪ ናይ መንፈስ ፍቕሪ ኣዝየ ዝፈትወኩም ኣሕዋትን ኣሓተይ ጎይታ ፈትወኩም ኣነ ድማ ፈትወኩም ኣገልግሎትና ቅፅል ፍቃድ ኣምላኽ እዩ ኣበብ ዘለኹም ፀጋ ይብዛሓልኩም ሰላም ይብዛሓልኩም ሰናይ ግዜ ብሩኽ ምሸት ብሩኽ መዓልቲ ሻሎም ኢየሱስ ጎይታ እዩ መንፈስ ቅዱስ ይምላእኹም ኣሜን በኢየሱስ ስም